አሰብ ያልተዘጋ ኬዝ ነው። የኢትዮጵያ ሕዝብ 120 ሚሊዮን ነው። ደላይ ፍትሕኸ ወይ ብርጌድና ሓሙድኸ ምስመን እዩ ቅድሚ ሕዚ ያው ንሕና ባሓደ ሃለና ንብሎም ዝነበርና ስለዝኾነ ያው በዓልካ ሓቢርካ እንድሕር ትምውል እንተ ነርካስ ሎሚ ክትፍለ ከለካ እንታይ ዘረባ ምጾ እዩ ናተይ ቆምሽቲ ናይ ዓባይ ወሲሎም ሰሪቆም ኮይዶም ዞም ሰረቕቲ ቆምሽቲ ሰሪቆም ኮይዶም ኢቨን ድሕር 30 ዓመት ረጂ ሰረቕ ትውልድ እንድሕር ቁምጥ ጀሪካን ሳጥናኤል ንህግደፍ ከጥፋአልኩም ፈቃደኛ ዲኻን ተድብለኒ مرحبا أجنع يولو مالي عندما توم بوليتيكا أتيوم يخصو كالي منجد كله نهاية رأس منجد دي خمسة بلو مكحترات هاي يخشوا تمدي ولو مسخرمان وسقط هاي لوكي تهوين زي كده أنا زول خاطر حسمع أبي خمسة بسحنا رينا لنا كم ممكن تطلعين دلي عند وده بقى صوستم وده بقى لا شو ستيرو بمن مسفرتنا نسخاتكم مسانات تعرفوا نعخاتكم جن رأي وزولهم زلوا مالتيو هزبت جراي بوزيز فتر سلام يكون بوزيز فتر سلام يكون مع رأي زرهو unfortunately زي معدال كوينس كم زي زبالة سبعة يسمع عنيو مش شعب هزبان عرق زبان يلي لكم هي تقرأين تاهم تكونوا الهزي سلام تعنا هبلي كما يعلهم كما يتغنيو كبراتنا فتواتن تختاتلتي الشدن رياكت سوان جاير مسجن دحنا جهم انه لمون كم تلمود بحدش فيديو بلنا تراخي من الله مالتيوم الشيء كساب موداتا مدب مسخانا صنحو ام موداتا دما سامكن هوس فيديو كنسره تاب غورو رفلو بلون شرف الله لكم ناب كالوت نتباصحون سبسكرايب نتقبرون ازيازي زمسجن نامنا يلوم عن تريتو بتمساسالي حيزكم كسغري مالتيوم سرق يوسف اتزخف اب لعلي ارتراويان استغبره انا ود بادمه كل نبرتن ترتنان طريتنان اتوم وناتات غواصوت دما ببرت እንዳተቆتلو እሞ ድማ ኣብ ሰላም ዝነበርና ህዝቢ ዘጽነትኩምና ኢኹም እተን ኩለን ዘአውለን ዓድታት ኩሉ ንብረት ዝርከብ ተወሲዱ እዩ ዚንጎ ማዕጾ ተፈንቂዱ እዘን ኩለን ትራግራታት ናይ ውልቀ ሰባት ኮይና ናይ መንግስቲ ተወሲደን ትራክተራት ማለት እዩ توسيدن اتهزبي بسلام ننبر نيرنا اتوم هزبي بسلام ننبر نيرنا يبلنا الله سلازي بتي ناي سرق يوسف حاوي زلو ريتو خا زنبو زلو مالتيو هزبي بسلامينا ننبر نيرنا معاز ود بعدم قدمي زخونه 2 عامت 3 عامت اي دون نو حق ديو حسوت كاب بعل غداي خا تسمع زلكا مالتيو من يرد زنبره من يرد زقبره من ينجر زنبره سلازخونه تمسلا مالتيو معاز سهله امناي تفتاو توكشو قريبو ود بعدم خبابي نيرو مالتيو نحنا يتبدلنا زبدلنا ناتنا منغستي نيرو سرق يوسف كا خمزي تبدلخا مالتيو مالت بديلو من ايو معصنا تسريقو حزب سلامينا نيرنا جن برت مالت استعطوا حيلتاتيوم سريقو منا ويكا وسيدومنا تزريفنا اينا تبدلخا مالت سلازي انا ابناي كلتاخوم زلو دايلما كمزي واقعي خالف زي كونكسي اندحر دا مبزحتكم حجي ريتو نبلو نخل نيرنا اينا تولو تخينكم بوشت انبوكس غيركم مالتيو زتسمعكم زخون يكون عينه ريتو كتمحلالفو تقول لكم بايزو ابزي وانتس بدمص انتس بفيديو سو نخل سب تباهيل استدالو channel حساب زخونه نخل سب كفتي ويكا كفتيو مالتيو مريم نور حسين لبام زربا حنا بوق تفدي شقق لهم زعبيوم صدرهم هيوتيخا كتكفل بوق ما زخفل كخفل مفتحيه بلن ابنت اسرائيل فلسطين موالهم مريت بقفحيو كم صبوم نص هيوت ززتولده كفيلهم سلام يمصون كابز غدده نابز غدده قصل لبام حوي حزبنا كندحن كابلقيت بسلام ندبس نخلنا كطعمنا اب سلامينا خنبر زلنا يو سلازي متحققاس ناي قدنيو دس اندابلكا كون خنالو كابلقيتسي ناب سلام مريم حفتي مالتي زمصاتو وقعين علالن نعخاتكم كساب كنديناي قوم ነገር ከም ዘለዎን ማንም ምዝራብ አድላይ አይኮነን ማለት እዩ ናይ ጆርጆ ኩኑ ቁኑ አሎ እቲ ዘረባ መጀመሪያ ውሳጥኹም ግበሩ ይብላሉ جورجو درار زتزارو قنعدي يقنعن كويستشن يغبركون ابت قنعنا استزاربو ግን بقنعنا زي زارو سخم تخونه جورجو درار ስለዝፈለጥኩ ንትግራይ ይሕግዝ ስለዝነበረ ወይ ትግራይ ትዕወት እንዳበለ ይዛረብ ስለዝነበረ ንዑይ ተሐግዞ ስለዝበለ ኤምበር حግዙ ንኻልኦት ኣብ ቅድሚ ጸገም ዘለዎም ናቀዲምኩም حግዝኩም ኣብ ገዛኹም ሽግር እንዳለው አውጪኹም አይትመጽውቱ ንኻልኦት ተርፈይታው ዝብል አባሃል ይኮንኩን ተቃይሙሉ ማስ ሚዲያውን ተካትሎት ሁሉ ጂኦፖለቲካዊ ጽምዶታት ይካሄዳሉ አብቀረባ ጊዜ ምስ ናይ ሶማል መራሒ ከምኡን ናይ ግብጽ መራሒ አብስመራ መብጻሕ አካይዶም ነይሮም እቲ ደላይ ፍትሕኸ ወይ ብርጌድና ሓሙድኸ ምስመን እዩ
لفنتاوي بوليتيكا خبر مديبو زلو كما يتريو لها سمعنا أمانيل أنا حجي انتهي زبل سيطان كمان مصيو ساتنا أيل نهجدف خطفاء لكم فقاد نياري خان تدبلني مرحبا أجنع يولو مالتي بسرعة أجنع إلى يقبلو مالتي من يزغون زلزي أشون قاي مسأبسي مسيطان كمان مساتنا أيل كسرح يغقل مالتي هجدف نمتفاسي مسيطان كسرح يغقل مالتي أي درر دي زغون زل مالتي عراي مبرا يترد إن نزخال أي سب ما يسنا كوا فريت يالله وسكن قتل قد يسنا أماني إلى السنة ويك أماني إلى إياسو زلوا علالات كن سمعنا بعتهم بيلا هنتنتنينا مالتي السنة تعمل ريسبونسبل زخون من قد جلس وسامع بقى مستر الرخينا قال يوزل قال ما أبين قالن أستراحوا اليوزل من كم نقرأ أبين سلسلة بصوتهم استناقروا هيدا رفع مستر لنا إنه هو الزوج. تذكروا نايت كامبين أكان مقام أو زموول سلزون كل محزياو نحن واحدهم هلنا نقولهم دلنا سلزون ياو نايت قدم زوالة تقعد أكال غير خاصة سريحة جنجي جاهز. حراي حجي تا بركن بحتاويت زخونة مستير نذانا لهم عن فيديو مسرتاوي زخونة أماني إلى السنة بعد أماني إلى السنة يمول يومي قدم حجون نمولهم سلاز نبرنا حبر انت لناون حجي خا نايتي نمولهم زنبرنا هيتقدم لي زنبره طفات مقصل تايلي يغلصوا مالتي بخالي بهلا تايخون كترخبو تقولوا كابتا زربازي امالتي بعد اماني إلى السنة يكونوا بعد كالوت غازيطنياتات يمول يوم تزمولوا كا ولا حنتي شجر زلو يكونن ግን يمول يوم بزبلي مالت اماني إلى السنة كم سرح ندحر داري خيا مالتي نحيل ان مني حيل مني شو مزبحل نحيل ددبيت ندحر دات مولو خونكاس ناماني إلى السنة زربا كو يحشيو كابني حيل ددبيت تتوانا طفاتو ግን እንታይ መስልኩም መጀመርታ መስርሕ የብሉን ሓቢርና እንተልናው ንምውሎ ሚና ነርና ኢሉ ሕጂ ክልተ ነገር ዝርድእን ማለት እዩ ወይ ነቶም ከምዚ ገይሮም ዝዛረቡ ሰባት ኣነውን ከነውሮም ኣለኒ ንምውሎም ነርና አይና ኢለ ቀድመ ሕጂ ማለት ከመረዳእታ ዘይብሉ ንምውሎም ነርና ኢለ ብምዝራብ ሕጂውን ተመዊሎም የምሰርሑ ዘለዉ ንኸብሎም ይኽእል እየ ዝብል ናይ ባዕሉ ዝኾነ አንግል ሒዙሉ ዝመፀ ዘረባ ኣሎ ካልኣይ ግን ትምውል እንድሕር ዳ እንተ ነርካሲ ባዕልካ ሓቢርካ እንድሕር ትምውል እንተ ነርካስ ሎሚ ክትፍለ ከለኻ እንታይ ዘረባ ምጾ ይናተይ እንታይ ዘረባ ምጾ ምክንያቱ መጥፍኢ መሬት መንዩ መዋሊ እዩ ተመዋል ዳ እንታይ ገበር ሕጂ ምክንያቱ ሚድያ ከፊቱ እንተ በቅዕ እንተለኹ እንደገለ ዝኸውን ሚድያ ቅርሽ እንደሃብካ ከምዚ ዓይነት ሓሳባትን ፕሮፓጋንዳታትን ዝተሰርሑን ዘይተሰርሑን ኣቕርበለይ እንዳበልካ ትማሊ የእዌልካ እንድሕር ዳ ተነይሩ መእወያይ ኩሉ ግዜ ሰርሑ መዋይ እዩ ዝሞተት ወይሉኡ ማለት እዩ ስለዚ ከምዚ ዓይነት ናይ ምወላ ስራሕቲ ኣይትስርሑ ሚድያታት ንናይ ባዕላቶም ፕሮግራም ሃሊዎም በትናይ ባዕላቶም ፕሮግራም ተመሪሖም ኣብ ናይ ባዕሎም ኤቲክስን ስነ ምግባርን ተሓተት ኮይኖም ነቲ ዝዛረቡ ሓላፍነት ወሲዶም ዝዛረቡ ይግብኦም ኢልና ክንዛረብ ተለና ብዙሓት ሰባት ካ ሓደ ገለገሊኡ ተዘረባዚ ከም ናይ ንእሽለይ ቆልዑ ተዘረባ ገለገሊኡ ድማ ተኸፋላይ ስለ ዝኾነ ዋ ንሱ ስለ ዝተኸፈለሲ ኣነ ስለ ዝተኸፈል ኩሉ ፀገም ፅባሕናተይ ፀገም ኣይኾነን ኢሉ ሓቢሩ ይዝኸፍል ነይሩ ትማሊ ሎማ ዓንቲ ከዓ ተኸፊሉ ንዑ ይወቅዕዎ ኣለዎ ማለት እዩ መብዛሕትኡ ወዲ ጓልካስያ መወድእ ክዳንካ ዝበሃል ከምዚ ዓይነት ተካይዳ ስለ ዝኾነ ክዳንካ ተተወዲእ ካብዚ መፂኻ ምንፅርፃር ብዙሕ ኣድላይ ኣይኮነን ቀፅል ከመና ኣማኑኤል ኢያሱ ዓይነት ከም ንትገርግስ ዝበሃል ሰብኣይ ዓይነት ድማ ኣብ እንዳማቶም ፖለቲካ ኣትዮም ይኹሱ ይሕብሩ ፃሕሊ እንዳማቶም ፃሕሊ ገዝኦም እናሓረሮም ፃሕሊ ናይ ትግራይ ከኹሱ ምምፅኦም ነውራማት እዮም ስለዚ ብሚድያ ታርጌት እንታይ ኣብ ትግራይ ዘሎ ፖለቲካ ኤርትራ እትወና ዲ ኣንታ እዩ ሓደ ብግልፂ ቅድሚ ሕዚ ኣማኑኤል ኢያሱ ዝበለውን ነይሩ ናይ ፕሪቶሪያ ስምምዕነት ከም ናተይ ድሌት እንተኮይኑ ክስፍረም የብሉን እዩ ዝብል ትግራዋይ እናሞተሉ ዝኾነ ዓይነት መንገዲ ዝኾነ ዓይነት ዕድል ረኺቡ ናብ ስልጣን ዝመፀሉ ዕድል እንተልዩ ተንጥቀም እዩ ዝሓይሽ ብሞት ተጋሩ በዚ ወገን ከኣታዩ ማለት እዩ በዓል ነጋዘርኡ ዝብልዎ ዘሎ ማለት እዩ ጋዜጠኛ ነጋዘርኡ ሓዳሽ ሚድያ ካብ ዝኸፍቱ ነዊሕ ገይሮም ኣለዉ ከባቢ ገለመለ ዓመታት ገይሮም ኣለዉ ሕጂ ኣብቲ ጉዳይ ብዙሕ ነገራት ክመፅእ ከም ምዃኑ ኢና ንሰምዕ ዘለና ካብዚ ዘረባዚ ተበጊስና ካፍቲ ንምውሎም ኢና ዝብል ንህዝቦም ሰሪሖም ልቦም ታዒሎም ላዕልን ታሕትን ኢሎም ደኺሞም ኣታዚኣቶም ሲ ካባእዮም ክክደኑ ዝግብኦም ኢልና ንዛረቦም ነበርና ሰባት ገና ፅባሕ ናብ ሕቶ ክመፅኦም ማለት ካብቶም ዝበልዑን ዝምወሉን ነይሮም ብፍላይ ናይ ዝምወሉ ወረቐት እንዳወፀ ብዝኸደ ቁፅሪ
ስንቅን ሓሳውን ድሓደረ ይፎኩስ ስለ ዝኾነት ነገር ክትፎኩስ ምዃናት ኣዘረባ ፍሉጥ እዩ በአንጻሩ ድማ ተሓቅ እንዳተዛረበ ዝኸደሰብ እንዳማረረ እንዳሰፍሐ እንዳዓንተረ ማእገር እንዳሃለው ይኸይድ ምክንያቱ ሓቂ ኣይብተኽን ይቀጥን እምበር ኣብ 3 ዓመት እዚ ብዙሓት ሰባት ካብ ኣስተዋጽኦ ገይሮም ካብ ዝተባሃሉ ብዙሓት ሰባት ማለት እዩ ሓደ ብቅድሚ ዝጽዋዕ ኣነ ብወገኔ ማለት እዩ ስታሊን ገብረስላሴ ካልኣይ ቀጺሉ ሃይለ ሚካኤል ማለት እዩ ቲኤምኤች ከም ዘለዎም ብጠቕላላ ጋዜጠኛታቶም ቀጺሎም ካብ ናይ ወፃእ ሚድያታት ከዓ ሕልፍ ኢሎም ማለት እዩ ጄስሊዮን እሽትል ያለው በዜና መቅረባይ ስለ ዝኾነ በዋናነት ግን ወይ ከዓ ተጸዋዕነት ዝነበሮ ኣሰና ቲቪ ኢነሩ ማለት እዩ ቀጺሉ ዌብ ቲኤምኤች ካትረኽቦ ሕልፍ ሓሊፉን ናይ ድምጽ ወያነ ፕሮግራማት ሓደ ፕሮግራማት ስቦቢሎም ይመሓላለፍ ነይሮም ካብ በረኻ ማለት እዩ ስለዚህ ንምውሎ ነርና ማለት ነት ሳተላይት ኮውን ይኽእል እንዲ ነት ሰብ ዘይ ኮውን ይኽእል እንዲ ሳተላይት ፕሮግራም ኢነሩ አፍተር ኦል ማለት እዩ ስለዚህ ሳተላይት ገዚእኻ ከተመሓላለፍ ማሕበሬታኻ ተገዚእኻ ይምውሎ ነይረ ኮን ካንተ ብዘለኻ መመሓላለፍ ፕሮግራምካ ናብ ዲደብሊው ንኣብነት መሓላለፈ ተኾይን ኣነ ኣየር ሰዓት ገዚእ ዘመሓላለፉ ፕሮግራመይ ናተይ ፕሮግራም እዩ ሰሪሕ እንድሕር ዳቕሪበ ብፍላይካ በትሽዕ ግዜ ቴሌቪዥን መንያተ መሓላለፈልካ ዋላ ገዚእኻ ገዛእኻ ተሳኢኑ ስለ ዝነበረ ኣማኑኤል ኣሰና መዊልና ኢና እንተዝብሉ ብዙሕ ሓድሽ ነገር ኣይኮነን እንድሕር ከምኡ ኮይኑ እዚ ጉዳይ እዚ ግን ናብቶም ጥንክር ኢሎም ብዛዕባ ሓደ ሰብን ብዛዕባ ሓደ ፓርቲን ጥራሕ እንዳተዛረቡ ዝውዕሉ በዓል ደደቢት ሚድያውን ክኸይዱ ማለት እዩ በዓል ተፈታዊ ቶክሾው ኳ ካልእ ስራሕቶም ብዙሓት ነገራት እዮም ዝሰርሑ ማለት እዩ ስለዚህ ምስ ከምዚ ጥራሕ ሓደ ሰብ ጥቕ ዝበለ ኣይኮነን ኣብ መብዛሕትኡ ሰብ ስለ ዝሰርሑ እዞም ሓደ ሰብ ጥራሕ ሹም እንዳፀውዕ ዝውዕሉ ንኣብነት ዓለም ገብረዋህድ ክብል ፀሓይ ዝዓርቦ ወይ ጌታቸው ረዳ ክብል ዝዓርቦ ሚድያታት ግን ተመወልቲ እዮም እዩ ስለዚህ ሚድያታት ህዝቢ ትግራይ ብምልኦም ኣብ ምምዋል እዮም ዝርከቡ ኣይትእተውና ኢኹም ትበሃሉ ዘለኹም አንቱም ትምወሉ ዘለኹም ሰባት ከዓ በዓል ነጋ ዘርኡ ዝብልኹም ዘለዎ ኣብ ማእኸልሲ ኣይትምፁና ማለት ንሕናስ ቀዲምና ኣብዚ እንተለናሲ ከመይ ገርኩም ንስኻትኩም ትምወሉ ናብ ዝብል ይዝኸይድ ምክንያቱ ኩሉ እንዳተመወለ ይሰርሕ ዘሎ በዓል ልፋዕተይ ተስፋ ከምኦም ነይሮም ተተባሂሎም ካልኦት እውን ኣብ ፌስቡክ ድሕረ ገጻት ጽሑፍ ሰባት ኣለው ተተባሂሎም ሶ ብሓላፍነት ዝሰርሕ ሰብ ስለዚ የለ ኣብ ቅድድም እዩ ዘሎ እቲ ጉዳይ ንሕና እንተለና ኣብዚስ ንምንታይ ትበልዕዎ እዩ ጽልበል ሓራይ ኣቦዋ ንስኹም ቀጽሉ እስኪ ትንክሕቲ ይብሉ ሓደ ግዜ ሰፍትካ ስተል ከባብስ ብዘይካ መንገዲ ሕወሓት ካልእ መንገዲ ኩሉ ናይ ጥፋኣት መንገዲ እዩ መመለስ እልከዮም ግን ትግዛዕ ለጢፎም መፍቲ ካስተል ከባቢ ካብዚ ዝበለ ምክሕቲ ዳእታ እዩ ብዘይካ ሕወሓትስ ኩሉ ናይ ጥፋኣት ሓይሊ እዩ ግዜያዊ ምሕዳር እንትጣየሽ ኮ ስራሕ ተረኺቡለ እያ ኣብ ዓለም ለኸ ትካላት ስራሕ ኔካ ጌታቸው ተመዲበሎ ንስኻ ድማ ንወፃእ ተባሂሉ ከ ታሆይነ ዘይከዳ 10 شحات كوي دحان تاجزاهم حدار متأتو حزبنا نبوتي ملس دحين مزارة يدي تا وقعنا كلتي أمزلا من مللاس أنا جزاهم حدار كنت أشكله دموز رخي بنيرة علم لخوات كالاتون سرحة تتحيزوا الكالو مساعتهم سرحة تباهي لنيرة زي مالت نعين موت أستقبل الشرح سلزنبرة أنا جن بتعجز تحالي فيه تبلنا دكتور دبرتسيون زروا أنا نصدا أنا بوجني بجودة دكتور دبرتسيون ترنت اللخو مالتي زيكم توم كالوت بحث سمعتي سمعنا أنا مستوم كالوت أوزلو أولاد حوحات جلجلة زد مرسبة يمثلن مالت كان عندنا ذلو زربات زارب سب يمثلني كريه خلو كزاربت له طرح مجمرته جن مسيدني الكام زربة يتخلن مبزحته سب زحسون زي يحسون كاب زرارب يفلتي بزح زربت خوينو بزحنا نايم حساو عقمي بزحنا ناي مجربار عقمي كمون زربة خلت زلو سب ناي تكنولوجي سب بأنصارو حق خمس زرب يزامن صوت بروبلم انتايو نسون بعلو مزيو نابتي زنبر جزاو محدر كسنبر انتلو قدم حج مالت قدم تقوينات حزو زنبر ناي لمعات استراتيجي كابوردا جميرو كساب طابيا زلو امرارحان بمهور اتليست حدا ديغر خلولو تحتاتنت مريتن اتقاقمان غبو تحازون كحتتلو سناي محدر كسفحلو زبل اكايدو نا مريت كورد مسجمره بوزح زتنكف سب سلازلو قاليو معدن ايزانا غزا قاليو زخونه ناي لمعات تايز بهال موسنون ماين قاليو عقبا قالنا بل زحازو مريت كنكايا ختنكفيو سلازي مجمرتا تاي مغباري نيرو تعلامه مالتيو هبوبلا مفتاري نيرو تግራይ ቶርኔዶ ናይ ፖለቲካ مفتاري نيرو تعلامه تساغي باغبابو كل مالتنا ፖለቲካ تغيرو كل زرباتات مالتي ማخل عدي مصا وشت عدي فطر حو خوينو اتحو حو وليدو نهزبي كم زلو كابت زنبور ناي 30 عامت لمعاتسي ناب دحرتن دنقورنان كشمم كفرح ጥሜት ስጋት ኮኖ ገይሩ ማለት እዩ ሶ
ስሎ ሓደ ሰብ ብሰናይ መንገዲ ሰሪሑ ዝኣቱ ዝወፅ ነበረ እንተገደደ ናይ ስራሕ መዓልቲ ነይርዎ ማለት እዩ ኣታዊ ዘይገድስ ሕጂ ኸኣ ስራሕ ናብ ዘይብሉ ረዳእታት ዝጽበ ክዘርእ ዘይክእል ናብዚ ዘእተዎ ማለት እዩ ሓደ ትበኣና ዘሎ ቴንሽን ማለት እዩ ክልተ ነገር እንዲ ካብ ከተማ ዝወፃ ካሲ ክልተ ምኽንያት ደሊ ሓቂ ፑሽ ፋክተር ይባል ሓደ ፑሽ ፋክተር ማለት ካብቲ ገጠርስ ዝደፋፍ ምኽንያት ካልኣይ ከዓ ኣትራክቲቭ ዝኾነ ነገር ድማ ብወገን ከተማ ኮይኑ ድማ ዝስሕበካ ንኣብነት መብራህቲ ምህላው ኣገልግሎት ምህላው ቀረባ ምዃን ጽቡቕ ናብራ ንኽትነብር ምምናይ ድኻም ፀሓይ ዘይምህላው ይስሕበካ ብከተማ ኮይኑ ብገጠርከ እዞም ሽግራት እዚኣቶም ከዓ ደፊኦም ይውፅኻ ምሽ ፑሽ ፋክተር ዝበሃል ነይሮም ልክዕ ከምዚ ካይዳ እዚ ከዓ ነቲ ሽግር ናይ 3 ዓመት ዝነበረ ኩናት ብትግራይ ፑል ፋክተር ነይሮ ማለት እዩ ዝስሕብ ሓይሊ ከም ማግኔት እንዳኸደ ዝስሕብ ከምዚ ንዓ በዚ የለና ዝዓይነቱ ማለት እዩ ካብ ማእኸል ዓዲ ከዓ ፑሽ ፋክተር ከምኡ ዝደፍእ ማለት እዩ ካብ ማእኸላዊ ፌደራል መንግስቲ እዚኦም ክልቲኦም እዮም ፈጢሮም እዚኦም ክልቲኦም ኣይፈጠርዎን ኢሉ ዝኣምን ዝኾነ ይኹን ሰብ ኣብ ጥዕንኡ ፀገም ኣለዎ ንምንታይ እዩ ፀገም ክሓድሮ ተገዲዱ ምክንያቱ ከኣምነሎ ይደልየን ነቲ ሽግር ፈጣሪ ናይቲ ሽግር ኢኻ ኣካል ናይቲ ሽግር ኢኻ ክበሃል ይደልየን ኣነ ተጠቃዒ እየ ግዳይ እየ ናብ ዝብል ነይሩ ማለት እዩ ስለዚ ሕጂ መወዳእቶም ከይዶም ነቲ ሰብኣይ እዚ ናብ ዝኾነ ዓንኬል እትዮም ንሱ እውን መጀመርታ ንዕርቅን ሰላም ዝልምን ዝነበረ ሕጂ ከዓ ብኣንጻሩ ምስቶም ዕርቂ ዝልምኑ ገዲፉ ናብቶም ዕርቂ ዘይልምኑ ኸይዱ ንሱ እውን ማለት እዩ ግዝያዊ ምሕዳር ዝበሃል ግምት እዮም ኢሎም ሕጂ ከዓ እምበር ብግምት መዓት ነገራት እዩ ብግምት እዮም ዝመሓዳደሩ ክልቲኦም ኣብ ሸንኮለል እዮም ኣትዮም በዚ እንተቐፂሎም በዚ 3 ዓመት እንተቐፂሎም ክልቲኦም ክጠፍኡ ከም ዝኽእሉ ከዓ ጽቡቕ ግምታት ቀዲሞም ዘንበሩ ሰባት ስለ ዘለዉ ምናልባት ንሳቶም እዮም ክልቲኦም ክባልዑ ዝኽእሉ እቲ ዋና ሽግር ግን ነቲ ህዝቢ እውን ሒዞሞ ናብ ተመሳሳሊ ሽግር ከኣትዉ እዮም ማለት እዩ ምክንያቱ ቅድሚ 3 ዓመት ዝነበረ ናይ ፖለቲካ ስሕበት ምዃን ናብቲ ማእኸል ምዃን እሞ ከዓ ቴንሽን ናባኻ ወሲድካሲ ቴርሞይል ኤርያ ናይ ምፍጣር ግደታት ካብ ብዙሕ አንግላት ስለ ዝመጽእ ንስኻ ብዝተኻእለ መጠን ሪፊውዝ ክትገብሮም ዝግብአካ ነገራት ዘይምስሓብ ኣድላይ እዩ ማለት እዩ ይስሕብዎም ከኣለዉ መብዛሕትኦም ኣነ ዝበልኩ ጥራሕ ስማዕ ኣበይ ከም ዘብፅሐና ርኢና ኣለና ከምኡ ክንቅፅለ ይንደሊ ኩላትና ክንመኻኸረሉ ሓሳብ ክንበሉ እንደሊ ኢና ናይ ስትራቴጂክ ኣመራርሓ ፀገም ኣለና ገለመለ ዝበሃል ብተደጋጋሚ ዝረብ ዘረባ ኣሎ ስትራቴጂክ መራሕቲ ብፕሮሰስ እዮም ዝፍጠሩ ብኻሊእ ይፍጠሩ ፕሮሰስ ብምኽፋት ሓሳቦም ክስማዕ ብምግባር ሕማቕ ሓሳብ ክወድቕ ብምግባር ሕማቕ ሓሳብ እኳ ምናልባት የሉን ዝኸውን ግን ምስ ግዜኡ ዘይኸይድ ሓሳብ ይፅንሐልና እናበልካ እቲ ፅቡቕ ሓሳብ ድማ በሉስኪ ፈፅምዎ እናበልካ ሓይሊ እናሃብካ ኣብኡ እናዓሰልካ እዚ መበገሲ ገይሮም እናሰርሑ እዮም ስትራቴጂያዊ መራሕቲ ዝፍጠሩ ዋና ዘረባታ እያ ከም ሽፋን ተገይራ ትረኣያ ዝበልኩ ዓንተዎ ንሳ እያ ማለት እዩ መናእሰይ ክመርሕዋ ነይሮም እዮም ተዓዲ ፀገም እኮ የብሎም መናእሰይ እንተ ዝመርሑ ግን ሕጂ ግዜኡ ኣይኮነን ቅድሚ 3 ዓመት ከምኡ ነይሩ ግዜኡ ኣይኮነን ምክንያቱ ኣብ ጫፍ ኩናት ኣብ ኣፋፍኖት ኩናት ኢና ንርከብ ስለዚ ናብኡ ሒዝና ከዓ እቲ መንእሰይ ወል እቶም ዓበይቲ ሒዞምና ደወፂኦም ካሊእ ጉዳይ ሒዞምና እዮም ድርገም ኢሎም ኣትዮም ገዲዱ ማለት እዩ ድሓር ናፍቲ ኩናትን ወረ ኩናትን ምስ መፀ ዓብዪ እዩ መራሒ እዩ ማዓዳ እዩ መኻራ እዩ መንገዲ መርኣያ እዩ ንሱ እንዳርኣየ ከዓ እቲ መንእሰይ ቀጠቢሉ ሒዝዎ ፀኒሑ እቲ ኩናትን ኣካይዳታቱን ስልትታቱን ስልጠና ኩሉ ማለት እዩ ኣብ መራርሓ እዚ ኩሉ ኣብ ኩናት ዝነበረ መፅኡ ናብ መሪሕነት እዩ ተኳተ ዘይበልካ ብዝተኻእለ መጠን ግን ኣትሊስት ተሞኪሩ ተፈቲኑ ዝሓለፈ መንእሰይ ኣሎ ከም ዝመስለኒ ክድዓት ዘይተላበሰ ዘይከድዐ ዘይሰረቀ ኣብ ስርቂ ዘይተዋፈረ ርዳእታ ምዕዳል ዘይጨርበረ ማለት እዩ ማለት ንጹህ ተጋዳላይ ኮይኑ በረኻ ዝነበረ ጥይት ሒዙ ማለት እዩ ኣብኡ ከዓ ዝተዋሃበ መሪሕነት ብኣግባቡ ዝወፀ ኣሎ ትመንእሰይ ንሱ ሕጂ እውን ንቅድሚት መፅኡ ኣብ መራርሓ ክትሪኦ እንድሕር ደኣ ጀሚርካ ኣይ ሓቆም እዮም ማለት ከይዲ እዩ ዘድልዮ ንዕኡስ ኣብ ከይድስ ሓደ መንእሰይ እንዳተረኣየ ብቑዕ ክሳብ ዝኸውንስ ህወ ትኽክል እዩ ማለት የሰልጥንዎም የለውን ትብል ማለት እዩ ተዘይ ኮይኑ ተመሊስካ ድሕሪ ገለ ኣብቲ ኩናት ዓቢና ኢና ንስኹም ሓዝዎ ተባሂሉ ትብረት ሒዝካዮ ድሕሪ ምፅናሕኻ ማለት እዩ ብዙሓት ነገራት ምስ ሕለፍካ ሕጂ ኸ ዋ የለና ዋ ንሕና መፂና ኢና እንድሕር ደኣ ትብል ኮይንካ ኣብዚ ሽግር እዩ ዘሎ መንእሰይ እንተይተፈተነ እቲ ትውልድ እዚ እንተይተፈተነ ነቲ ትውልድ እቲ ግዜ እዚ ነቲ ትውልድ እዚ ይጠልቦ እዩ ባይ ሁክ ኦር ክራክ ማለት ፈተኻ ኣይፈተኻሲ እቲ ግዜ ዲማንድ ዝገብሮ ሓደ መንእሰይ ኣሎ ማለት እዩ ሶቶም መናእሰያት ንሳቶም ኣትዮም እዮም ኣብ ልምምድ ሓቂ እንድሕር ደኣ ኮይኑ ንሕና ክነልምደኩም በዚ ከይተፍርስዎ በዚ ክነሪእኩም እዩ ነይሩ ተዘረባ ክኸውን ነይርዎ ግን ናቱ ኣይመስል ናይ መንእሰይ መምዕባል መንእሰይ ሰልጢንካ ፖዚሽን ናይ መሃብ መንእሰይ ናይ ምቕራፅ ስራሕትን ተሳትፎ መንእሰይ ናይ ምርጋፅን ኣይኮነን 50% ሓያል ሓይልን ወርክማን ፓወርን መንእሰይ እዩ ኢኻ ትብል ኣብ ወግዕ እምበር ከምኡ ዝበሃል ነገር የለን ሓንቲ ኣዶ እንታይ ዝበሃል ኣዶ መምሃር ማለት ስድራ መምሃር ማለት እዩ ዝበሃል እምበር 30 ካብ 100 ንባዕለን ደቂ ኣንስትዮ ኣብ መሪሕነት የለዋን
ኣይረኣባን ስለዚ ኣኖኒመስ ወይ ከዓ ሲካ ብሹም ጥራሕ ትጽውዖ ሲልካ ናይ ሓሶት ዝመስል ነገር ኣሎ ማለት እዩ እዚ ከዓ ደስ ዝብለካ ሲሉ ብፕሮፓጋንዳ ደረጃ ክዘረብ ተሎ ደስ ባህሊ حق ግን ኮውን ደይክእል ማለት እዩ ንቀጽልና ናብ ሚስተር ሞጣ የአሰብ ጉዳይ የተዳፈነ ረመጨት እሳት ነው ኤርማው ቀለም አሰብ ያልተዘጋ ኬዝ ነው የኢትዮጵያ ህዝብ 120 ሚሊዮን ነው የኤርትራ ህዝብ ምናልባት 3 ሚሊዮን ቢሆን አንደኛ አሰድዶ ጨረሰው እንጂ ኢሳያስ አያገባንም ወዳችሁት ነው እንዴ የምታረጉ ስለዚህ 3 ሚሊዮን ህዝብ እንዴት ሆኖ ነው 3000 ዓመት ታሪክ ያለውን አማራና ኢትዮጵያ ቀሪ ህዝብ አንድ ወደብ እንኳን ሶስቱን ወደብ ገንጥላችሁ ስትሄዱ በምን መስፈርት ነው ጀግናው ናችሁ ነው ማን ሰጣችሁ ነው ሲባል መለስ ዜናዊ ባንዳው ነው የሰጣችሁ ስለዚህ ይኸውል ወንድሜ የአሰብ ጉዳይ የተዳፈነ ረመጨት እሳት ነው ኤርማው ቀለም አሰብ ያልተዘጋ ኬዝ ነው ስለዚህ እዚ ዝብል ዘሎ ናይ አሰብ ጉዳይ ዘይተዓጸወ ጉዳይ እዩ ዝብል እዩ ሰለስተ ባሕርታት ኣለውኹም ስለዚህ ሰለስቲኦም ከዓ ከመይ ገርኩም ሰለስቲኦም ሒስኩም እዚ ህዝብ እዚ 3 ሚሊዮን ኮይኑ እቲ ካሊ 100 ሚሊዮን ልዕሊኡን ኮይኑ ሰለስተ ወደባት ሒስኩም ክትከዱ ከለኹም ከመይ ኢሉ ፈቂድልኩም ሓደ ስለ ዝኾነ እዩ መለስ ንዓኹም ፈቂድልኩም ባንዳ ስለ ዝኾነ ንዓኻትኩም እዩ ኣዳልዩ እዩ ዝብል ዘሎ ማለት እዩ እቲ ቃሊ ዘሎ ቃል ከዓ እንታይ ዝብል ማለት እዩ በወገን ኤርትራውያን ዘሎ መለስ ከምዚ ጌርና 98 ከምዚ ጌረ ባሪሩና መለስ ከምዚ ጌርና ኩናት ሒዝና ኣትዩ ዓጺና ነይሩ 27 ዓመት ዝብል እዩ ማለት እዩ ስለዚህ ተመቀነተ ደይሕንኩ ኢልን ዝብል ካብዚ ዝጅምር ሰለስተ ወደባትን ገለመለ ታይ ዝበሃልን እንድሕር ዳ ሂቡካ ሓደ ሰብ ብኻልኦት ካሓዲ ተባሂሉ ይጽዋዕ ባኣኻትኩምን ካሓድን ዳስ ሰሪሑን ዓና ዝሕዘና ዝነበረ ተባሂሉ ይጽዋዕ ኤርትራውያን ይዛረብ ዘለኹ እዚ ማለት እዩ እቲ ሽግር ወይ ከበኩም ኣይነበሮን ምክንያቱ በዚሁ ካሓዲ ከይበሃል حق يأمنن كيبهال كا نعخاتكم كبكم نيرو سلازي نسخاتكم حدي أي مرضكم من بعلاقاتكم مالتي إيرتراويان حجاب شجر تشممكم هم تركوا تبحري يجبان بتاريخ بزحت ناي دبلوماسي سبات سلازلو نسوا كم تقوي مالتي حنت عدي نايمت كام وده زي بلا تخوين حق له سلازي بحقاوي من قدي نايمت كام وده نايمت كام نتا كتير هذا العد مالتيو بعلم لخه زوات حق له حجيت حق نص بخم أي وقت عيفلت أنه عليه مهناتو نتعدى نسان تأخذ كحسات تأخذ قبر الله نتحتكم لا زل عدي أفتحق له فتزرزر كلمة على الجرا بدم بجرا نزقود دايز حزي يخمت جنت تبها الوزر لهم كم زيو نسخاتكم مسانات تعرفوا نعخاتكم جن رأي وزور لهم زلوا مالتيو أبو معبد أبسال سيورا رزقي أبجزنا أيه رأيوت كم يقولون شيء نوم لخيره بيفتو أبزي بنبرة مايدمان بهزمي بنبرة حزب ختم مايدمان كم حيشيلهم كون يلهم كزوم تنكسركم كم مز يعني هون درداني زرع خينا جرسي زحرقك زحرنك خطأ سير زعتقك نجري تجبراته وقت ولا تخيل كلام كمش وش أنا سويت وسد من قصرين عن فيلم قمشتي أم سوري أم خير مشروع قمشتي أنا عباية وسيلهم سوري أم خير مزم سرقتي قمشتي سوري أم خير قمشتي زوم سرقتي إلقى هزارة كله أنا ما عملت أي مسيل نموداتا زوم سرقتي إلقى مزراب كان توم سرقتي سلذي أنا سلذي سرقكو ولا حنتي يبلون جنك أمشي يوم سري أم كيدوم ميلكا حنت سرق تولد مفتاركا جن بتعميز حزن مالتي تماسا سالكوي ولا حنت نجركو استفدي نجر إيرانان كمش سريقهم حنت خا سريقو بكسا حنتن رجين سريقو صغار تولد غارينا مالتي كمش سكان هو يشتغل مشي نورو ده بتشع جزي أبت سرقي كلتيو حدا ما ننزل له حزبات إيرتران تجراين بتحساسبو أبز تحته درجة معبالن زتحته يحلف اللي يلو السرق ونجرنو على خمسة يفلت يزحب بركة بر أي سرقوني لا ما قلت كاني شو عينه بركون كويلك أنا عن توت حزم مالتي جن تسرق يخسرق وتلوس سرق كانوا بعلو أنتي كم زتأكم زي يفلت حبرة سبت فري الله مالتي إيفن دحر سلسان عامة رجي سرق طول الدين دحر جريكان كم زي تحمانك ودمانك زبال نجارات يوم حجي تسرقهم ريكوي عرب شيرات عين مكينة دخل ريق له حدا مكينة مولو مالتي بزين جريكان نيرو زخونه مرحقه اب قدميت كوفيلو ويف داغبره سلام يبل نيرو جريكان ابل على تصعينو نيرو ابل علي جريكان كا وتادرات نيرو زخونه حمداوي زخونه رينجر لهم نسو غيروم مالتي فولت كايوت خدانوم غله غيروم كونغو غيروم ابل علي جريكان تاعات غبرلو جريكان انس يلنديو ريسايكل دي دغبر بقى بزح نغير يو زحبرلكا مالتي كابزي انت اخات مهار مساكين زوم ناتنا حزبتات مالتي ابزل على شجر كمن نركب ايفن اتنسرقو يتقمنا إلنا سرقنا وعروس تقميش تبلا لخان إحنا نسخان إحنا خارجين ولا لنا تتحيزو إذا تقام نجار هيكون كابز جرما كامالتي سب أبزلومي وش تقميش قال زبال نجار نيعقون خالو السبب زهبلو يوم كم زي نجارات السرق وزلوا سوق حزن
ክሕዝነካ እዩ ዝግባእ እምበር ውሽጢ ቀሚሽኩ እዮም ሰሪቆም ገለገለ ኢልካ ፀፍጨለጥ ኢልካ ጨዋ ክትመስል ከለካ ኣነ ዘሕፈረካ ማለት ናትካ ስርቂ ንስኻ ዳርጋ ሰረቅካ ኮይኑ ተሰሚዕካ መሲሉ ተሰሚዕካ ስሕተት እዩ ክእረም ኢኻ ትሰርሕ ዘለካ ምሻዕብያ ዝበሃል ዕርቂ ዝበሃል የለን ኢልኩም ህዝቢ ትግራይ እንታይ ኣምፅኹም ንብሉ ህዚ እዩ እንታይ ኣምፅኹም ፀላእ ኣፍሪኹም ሉ ትግራይ ብየማን ፀጋም ሽዑ ዝግበር ነበረ ገበናት ናይ ኢትዮጵያ ሰራዊት ናብ ኤርትራ ክኣቱ ተሎ ግደፍ ዘይትብልዎ ግደፍ ናይ ባር ዓቕሚ ነርኩም ከክንዲ ገለ እምባታት ይኹም ነርኩም ኣብ ሰንዓፈ ኮይኑ ናይ ኢትዮጵያ ሰራዊት ሰንዓፈ ምስ ኣቶ 6 ወርሒ እኒ ኮሎኔል ኩመራ 17ኛ ዝበሃል ክፍለ ጦር ኣትዮም ዝፍፅምዎ ነበሩ ገበን ገደፍ ኣይወልዎምን ንጀነራል ብርሃነ خالي عبي نطوي زتلعله مس بزي زلا حيلي سلام كبهال كله ويسخو يزبهال ويصبق تبهال ينچوچولو مس بزي زلا حيلي جن سلام كبهال كله زرباتات يوزحو مالتي بزي زي هزباونتي ني هزبي تريولو مرئي دابل ستاندارد خوون يول هزبي تግራይ بزي زمصو حويخون بزي زمص حويخون معري يزلولو ህዝቢ ትግራይ በዚህ ዝፍጠር ሰላም ይሁን በዚህ ዝፍጠር ሰላም ይሁን ማዕረ ይዘርሁ ሰላም ዝዎ ማለት እዩ ትክክል ቆዩ ግን አንፎርቹኔትሊ ይብሉ ካቶም አውሮፓውያን ክዛረቡ ተለው ተምጻዱ አንፎርቹኔትሊ ዘይ ምዕዳል ኮይንስ ከምዚ ዝበለ ሰብ አይስማዓን እዩ ዝኾነ አኼባ እንደረኢስ ኢልኩም ኣብታ አኼባታት ንባዕሉ ምስ ኤርትራውያን ዕርቂ ክንፍጽም ኢና ኢሉ ጌታቸው ረዳ ግዜያዊ ምሕዳር ተዛሪቡ ተባሂሉ እኮ ብጣዕሚ ብዙሕ ሰብ ከም ነውር ገይሩ ቆፂርዎ እዩ ምስ ማእኸል ዓዲ ዕርቂ ክንፍጽም ኢና ክትባሃል ከለኻ ግን እሺ ትብል ኢኻ እሺ ተባሂሉ አኼባታት ገለ እንተዘረብ ሰሚዕና ኣለና ማለት እዩ ሶ ካብዚ ከምቲ ዝበሎ ንሱ ካብዚ ዝመጽሐዊ ፈላልዩ ዝበልዕ ኣይኮነን እንተሓዊ ካብቲ ኣይመፀናን ተባሂሉ ዝተገመተ ሓይሊ ዝመፀ እዩ ገዲድና እኳ ጸንሐ ማለት እዩ ዝለብለበና እውን ካብ እዩ ካብ ዘይገመትካዮ ማለት እዩ ስለዚ ወይ ብፈታዊ መልክዕ ሰሪዕኻ ምቕማጥ ወይ ኣይ ፈታዊ ኣይኮነን ጸላየ እዩ ክትንቀቐሉ ዝግባእ ኢልካ ፈሊኻ ምቕማጥ ኣይ ሰላም ኣይ ኩናት ዝበሃሉ ነገራት እንዳሓለፉ ማለት እዩ ከምዚ እንዳተገብሩ ክንዲ ዓመታት ንህዝቢ ናብ ዘይተደለየ ማለት እዩ ናብ ዘይተደለየ ሕማቕን ጽቡቕን ናብ ተመሊሱስ ከፍሎ ናብ ዘይክእል ነገር ማለት እዩ ወይ ከዓ ኾፀ ናብ ዘይክእል ዓዘቕቲ እዮም እትዮም ተካይዳ እዩ ትስሕተት ማለት እዩ ከምዚኦም ዝበሉ ምሁራት ዘረብዎ ዘሎ ሓደ ዘረባ ብሸተቕ መተኺ ይዘረአ እዚ ቁም ነገር የብሉን ምክንያቱ እዚ ምሁር እዚ ፈራሕ እዩ እዚ ምሁር እዚ ተወላዋላ እዩ ማለት ንድሓር ባህሊ እዩ ይማታ እዩ እዚ ምሁር እዚ ፍርሒ ስለ ዘለዎ ምሁር ትክክል ኣይኮነን እንዳበለ ዛረብ ሰብ እንዳንጨብጨብ ካሎ እንሕዳ ተቀበሉ ኮይንካ እመነኒ ዝኾነ መዓልቲ ማለት እዩ እዚ ምሁር እዚ ተዛረቦ ዘረባ ቁም ነገር ኣሎ ኢልካ ትቀበል ኣይትኽእልን ኢኻ ዝኾነ ዓመታት ንባዕሉ ክውድእልካ እዩ እምበር ገና ኢኻ ኣብቲ ጉዳይ ሰላም ንባዕሉ ዲፕሎማሲ ገጽታ ናይ ዲፕሎማሲ ተማያየጥቲ ሓይልታት ኣብ ማእኸልካ ዘሎ ማለት እዩ ኣብ መንጎ ክልቲኻ ዘሎ ሃዋህው ኣቶሞስፌር ሰላማዊ ዝኾነ መንገዲ ናይ ምፍጣር የማነ ፀጋም ርኢኻ ናይ ምኻድ ብዝተኻእለካ መጠን ዘሎ ሆስቲሊቲ ማለት ናይ ጽልእ መንገድታት ምቕናስ እንተዘይ ኮይኑ ከም እስራኤል ንኹሉ ምስ ኩሉ ዓለም ከም ተሓፍተይ ዝበለቶ መርየም ዓንቶ ምስ ኩሉ ዓለም ሲልካ ኸድካ እንዳተናኸስካ ማለት እዩ ምስ ፍልስጤማውያን ክሳብ ሕጂ እዮም ዝዋግኡ ዘሎ ካብ ያሲን ዓራፋት ግዜ ጀሚሩ ነይሮም እዮም ካብቲ 1948 ዛዮኒዝም ሙቭመንት ይጅምር ካብ ሽዑ ጀሚሩ ክሳብ ሕጂ ኣለዎ ማለት እዩ ያሲን ዓራፋት በዓል ጉሬላ ዋርፌር ዝገብሩ ዝነበሩ ክሳብ ሕጂ እውን ተደራዲሮም ሃማስ በል ጽንሒልካ ሂዝቦላ ጽንሒሉ ኢራን ጽንሒሉ ገለ እንዳበለ ይኸደሎ እምበር ንሕና እንትድቅስ ኣይረኣናዮን እስካሌሽን በዝበሃል ማለት እዩ ተሓደሲ ነቲ ሓደ ሓው እንዳወሰኸሉ እዩ ዝኸይድ እዚ ጠቃሚ መንገዲ በፍጹም ተኣምር ኣይኮነን ይኸውን እዩ ዝብል ይጠቅም እዩ ዝብል ሰብ እንተሎ ድማ እንሆ ሜዳ እንሆ ፈረስ ምስ መኮርካዮ ተዋና ሽግር ሱቂልና ምራኣና ሕጂ ኣነ ንባዕለይ ሱቅ ኢለ ምራኣኹ ኣቦይ ኣደይ ኣኮይ ኣሕዋተይ ኣብኡ ስለ ዘለዉ ኣብ ትግራይ ኮይኑ ስለ ዝብልዎም ተሓዊ ከምኡ ኣነ እውን ይስምዕኒ ስለ ዝኾነ መዓዘን ኣብቲ ሓዊ ንሱ ከም ዝኣቱ ስለ ዘይፈልጥ እየ እምበር ሱቅ ኢልካ ምርኣይ ነቲ ከምዚ ኢሉ ዝዛረብ ዘሎ ሓይሊ ኦኬ ናብ ዝኸደ የብሉን ምበልና ግን ናብ ዝኸደ የብሉን ኢልካ ርኢኻ ሒዝዎ እዩ ዝመጽእ ሓዊ ንሱ ናብ ዝኸደ ተዘይከደ ሓዊ ግን ኣብ ኣኾይኑ ይስሕበልካ እዩ ማለት እዩ መልሓሰስያ ኣብ ጽኑዕ ሰፊራ ንርእሲ ተስብራ እንዲዩ ሓደ ሰብን 5 ሰባትን ብዝተዛረብዎ ሕማቕ ነገር እንዳተሰሓበ እንዳተጓሃረ ኸይዱ እዩ ከምዚ ቴርሞይል ኤሪያ ምዃን ኣድላይ ኣይኮነን ንሕና ፈጺምና 10 ሚልዮን ንሕና እንተለና ማለት እዩ ናይ ፖለቲካ ስሕበት ንኾነሉ ዝኾነ ይኹን ተኣምር መንገዲ ክህሉ የብሉን ብምንም ተኣምር ፍሉያት ተጠቀምቲ እንተንኾን ካብኡ እሞ ዳይመንድ ተሸለምና እንተንኸውን ዳይመንድ ዝኣሰርና ትውልድ እንተንኸውን ኣብ ባንክታትና ማለት እዩ ሙሉእ ቅርሺ ዝኸዓበተ ተዝልወና ከመጠቃቐማና ልክዕ ብኡ ንኣክል ማእገርን ዓቕምን ስለ ዘለና ንፃወሮ ንኽኢልና ስለዚ ዝኾነ ይኹን ሓይሊ ይምፃልና ምበልና ማይ ዝግልል ህዝቢ ብርዳእታ ክነብር ዝኽእል ህዝቢ
ስርናይ ናይ መንግስቲ ገና ሴፍቲኔት ዝበሃል ነገር ካብ ሴፍቲኔት ፕሮግራም ዘወፀ ህዝቢ ክሳብ ሕጂ ኣብ ሽግር ዘሎ ህዝቢ ሒስካ መወዳእቱ ዕቀብ ሓመድን ማይን ኣተሓዛ ኣየርን ኣቶሞስፌርን ትምህርትን ንግድን ኣብ ክንዲ ምምዕባል ስፍሓት ኢንዱስትሪያላይዜሽን ኣብ ክንዲ ምውጋዕን ምምያጥን ኮይኑና ነውጋዕዮም 3 ዓመታት ረእዩ ኩሉ ዩቲዩብ ቻናላት ብምሉእ ሞሊኡ ዘሎ ዝኾነ ይኹን ሚድያ ብዛዕባ ሽግር ዘውግዕ ብዛዕባ መፍትሒ ብዛዕባ ልምዓት ዘውግዕ የለን ስለዚ ቅድም ሕጂ ዝነበረ ንምንታይ ኢና ከምዚ ነውግዕ ኢልካ ንሰብ ተሓቲትካዮ ታይል ዝምልሰልካ ማለት እዩ ኣቲናያ ስለ ዝኾንና ናይ ግድን ክንፈትሕ ስለ ዘለና ይብለካ ገለገሊ ኢኸ ንሕና ሓያላ ስለ ዝኾንና እዩ ውግእና ባና ዝመፅና ዘሎ ተዝሓየልና ስለ ዝኾንና ይብለካ ስለ ዝሓየልና ብውግእና ነገራትና ንፈትሕ ዝብል እምነት እንዳሕደርና ንኸደልና እዚ ከዓ ዋርሞንገሪዝም ይባሃል ማለት ኩናትሲ መፍትሒ ኩሎም ሽግራት ይሉ ናብ ዝኣመን ትውልድ ምስግጋር ካብኡ ኤክሴሲቭ ናሽናሊዝም እንዲዩ ነዚኦም ጽዎ ማለት እዩ ዕሙት ዝኾነ ናሽናሊዝም ኣካይዳ ዘይንሕና ካልእ ሰብ የለን ሰልፍ ሴንተርድ ዝኾነ ተሓሳስባ እዚ እንዳተጋለህ ተኸይዱ እንዳተቐንጠጠ ተኸይዱ እዩ ኣተሓሳስባ ጥዑይ ዝኾነ ክመጽእ ዝኽእል ክልዚ ሽግር እምበር ረሃዋ ይመጽን ጽጽቡቕ የስምዐና ልዋም ቅነ ኾነልና ኢና ንምነ ካብ ሓቅን ካብ ሓሶትን ብዝረሓቐ መንገዲ ርእይቶ ዘለዎ ሰብ ርእይቶኹም ሃቦ ማለት እዩ ሓሲኹም ርእይቶ ትህቡ ሰባት ከዓ ነውሩ ስለ ዝኾነ ሓሶት ተቆጢብኩም ቁም ነገር ዘለዎ ጥራሕ ጽሑፍ ጽሒፍኩም ምኽርኩም ማዕዳኹም ነትህቡ ኩልኩም ኣዝያ ዘመስግን ልዋም ቅነ ይኹነልኩም ቻው Good light. نحن نحضر تحوات إيمان